ሰላም ክቡራትን ፍትዋትን ቤተሰብ ሳክሰስ ተወልደ መብራህትየ ካብ ሳክሰስ ሰሚናር ከም ዝፍለጥ ሳክሰስ ሰሚናር ሕልምና ትግራይ ንምንባር ምቹቲ ምግባር እዩ። ትግራይ ንምንባር ምቹቲ ንምግባር ድማ ኣብ ሕውየትን ዕቤትን ስነልቦናን ኢኮኖሚን ብፍሉይ ትኩረት ንሰርሕ ዝተፈላለዩ ንሕውየትን ዕቤትን ስነልቦናን ኢኮኖሚን ዝሕግዙ ስልጠናታት ኣብ ትግራይ ንኽወሃቡ ዕድል ነመቻቺ ኣብኡ ንስልጥን ንለማመድ ኤድ ነሰልጥን ብኻልእ መዳይ ደሞ ብኢኮኖሚ ዝሓወየትን ዝዓበየትን ትግራይ ንምፍጣር ፀገም ተጋሩ ፈትሐን ንመስረተን ድማ ትርፊ ዝህባ ትካላት ኣብ ምጥያሽ እውን ንፍለጥ። ዛጊድ ካብ 2013 ዓመተ ምህረት ዝጀመረ ጉዕዞና ኣብ ትግራይ ዝተፈላለዩ ትሕዝቶ ዘለዎም ዓበይቲ ስልጠናታት ሳክሰስ ሰሚናር ብዝብል ስያሜና እናሃብና በፂና ኢና። ኣብ ስልጠናታትና ስለ ስራሕ ፈጠራ፣ ስለ ኣተሓሳስባዊ ምዕባለ፣ ስለ ኣወንታዊ ሓሳባት፣ ስለ ልምዲ ህንፀት ወዘተረፈ ዝብሉ ዓበይትን ሰፋሕትን ስልጠናታት እናሃብና በፂና ኢና። ብስራሕ ፈጠራ መዳይ ድማ ከም ዋሕስ ሪልስቴት ፀገም መንበርን መስርሕን ገዛ ተጋሩ ዝፈትሑ፣ ፀገም ስራሕ ስእነት ዝፈትሑ፣ ፀገም ኣይከኣልን ዝብል ኣተሓሳስባ ዝፈትሑ፣ መዳይ ናይ ምዞን ስራሕ ፈጠራን ውድድር፣ ፀገም ሓሳበይ ኣበይ ክሽየጠለይ፣ ሰብ ተዘይረኺበ ኣበይ ክኾነለይ፣ መንግስቲ ተዘይሓግዝኒ እንታይ ዋጋ ኣለኒ፣ ልቃሕ ተዘይረኺበ ከመይ ገይረ ዝብሉ ኣተሓሳስባታት ስብርብር ኣቢሎም ዝደርበዩን መርኣያ ዝኾኑን ትካላት ኣብ ምጥያሽን ስራሕን ፀኒሕ። እንሆ ሎሚ ድማ ከም ብስራት እውን ክትወስድለይ ሳክሰስ ሰሚናር ብዩቲብ ድማ መፂኩም ኣሎ። ዋና ዓላማና ንሕውየትን ዕቤትን ስነልቦናን ኢኮኖሚን ተጋሩ ብፍሉይ ትኩረት ሂብና ንሰርሖ መደባት እንተዓቢ ትግራይ ንምንባር ምቹቲ ንናይ ምግባር ሕልምና ናባኻትኩም ብዝተፈላለየ መማረፂ ንኽበፅሑ ብሓባር ንኽንሰርሕን ትግራይ ብሓባር ንኽንልውጣን ፃውዒት ንምቕራብን ናይ ኩልና መኣዲ ንምምችቻውን እዩ። ከም ዝፍለጥ ሳክሰስ ሰሚናር ብዝተፈላለዩ ማሕበራዊ ሚድያታትና ከምኡ እውን ብቲቢኤስ ቴሌቪዥን ከም ዝቐርብ ሙሉእ ትሕዝትኡ ኣብ ዝጠዓመኩም ንምክትታል ድማ ብዩቲብ እውን ክነካፍለኩም ርእይቶታትኩም እናካፈልኩምና ፀኒሕኩም ይኹን። ንሕና እውን ንኣምን ኣብ ማሕበራዊ ሚድያታትና ዝልቀቁ ቪድዮታት ኣዝዮም ሓፀርትን ሙሉእ ትሕዝቶ ዘይብሎምን እዮም። ኣብ ቴሌቪዥን ዝልቀቕ ትሕዝቶ ድማ ኣብ ንዓኹም ዝደለኹምዎ ሰዓት ብቐሊሉ ክትርእይዎን ክትሰምዕዎን ዘይትኽእሉ ብናይ ባዕሉ ስኬጁል ዝኸይድ እዩ። ስለዚ ብዩቲብ ምምፃእና ክቡራት ተመልከቲ ነመሓላልፎም ፕሮግራማት ኣብ ዝጠዓመኩም ሰዓት ንኽትርእይዎምን ንኽተዳምፅዎምን ግብረ መልሲ ንኽትዎም ብደንቢ ክትርድእዎም ኣዝዩ ምቹው ቦታ ከም ዝፈጥር ተረዲእና ኣለና። እቲ ሕቶ ንሱ ተረዲእና ኣወንታዊ ኣተሓሳስባታት ንምምዕባል፣ ተስፋና ንምልምላም፣ ይከኣል እዩ ዝብል ኣተሓሳስባ ንምስራፅ፣ ተሓቢርና ክንሰርሕ፣ ተሓጋጊዝና ክንዓቢ፣ ዘለውና ባህግታት ንምጥንኻር፣ ኣብ ትግራይ ኣብ ዓድና ሓላፍነት ወሲድና ክንቅይሮም ዝግበአና ኣወንታዊ ለውጥታት ንምፍጣር ብዩቲብ ናባኻትኩም ክነብል ኢና። ትሕዝቶታትና ክልተ መልክዕ ክህልዎም እዩ። እቲ ሓደ ብቐጥታ እቲ ኣብ ሳክሰስ ሰሚናር ዝወሃብ ትሕዝቶ ናባኹም ነብለሉ እንትኸውን፣ እቲ ካልእ ድማ ኣብ ትግራይ ዘለዎ ዓበይቲ ምሁራንን ተፅዕኖ ፈጠርቲ ልምዲ ዘለዎም ተመክሮ ዘለዎም ኣካላት ብፍሉይ ናይ ፖድካስት ወግዒ እናዋጋዕና ዘለዎም ክእለት ጥበብ ከምኡውን ናይ ህይወት ርድኢት ናባኻትኩም ክነብል ኢና። ነዚ ስራሕና ክንሰርሕ ምዃንና እንትንሓስብ ኣቐዲምና ድማ ኣዝዩ ደስ ይብለና ኣሎ። ሽቶታትና በዚኦም ጥራሕ ዝተሓፀሩ ኣይኮነን። ሳክሰስ ሰሚናር ዓብዪ ሕልምና ኣብ ሕውየትን ዕቤትን ስነልቦናን ኢኮኖሚን ክንሰርሕ ዝተፈላለዩ ስልጠናታት ኣሰልጣንያ ኣሎ፣ በዓል ሞያ ኣሎ፣ ልምዲ ዘለወያ ኣሎ ካብ ዝተብሃሉ ኩሉ ክነቕርብ ሓሳቦም፣ ልምዶም፣ ስምዒቶም ክንወስድ ኤንድ ንሱ ክንለማመድ ዝሕግዝ ሳክሰስ ሰሚናር ኣስፊሕና ኣብ መቐለ እና ኣብ ሓደ ቦታታት ጥራሕ ዝተሓፀረ ሳክሰስ ሰሚናር ኣብ ሙሉእ ዞባታት ትግራይ ብዘይ ምቁርራፅ ዝወሃበሉ እዚ ሳክሰስ ሰሚናር ትሕዝቶ ብኣካል ክከታተሉ ዘይከኣሉ ቴሌቪዥን ብዝተፈላለዩ ብሽም ትካልና ዝተኸፈቱ ማሕበራዊ ሚድያታትና ኣብ ዝኽፈት ዩቲብና ክለቆ ትግርኛ ዝሰምዕ ኩሉ ኣብ ዘለዎ ኮይኑ ኣብ ዝጠዓሞ ሰዓት ኮይኑ ትሕዝቶታትና ክከታተልን ንምግባር ከምኡውን ፀገም ተጋሩ ፈቲሐ ንዓና ንተጋሩ ሕዚ ኣዝዩ ኣንፀላልዩና ካብ ዘሎ ናይ ስራሕ ስእነት ሓደጋ ከድሕናና ተስፋ ክባና ሓደሽቲ ስራሕቲ ክንፈጥር ምፍታሕ ፀገም ተጋሩ ዘተኮራ ናይ ቢዝነስ ትካላት እውን ክነጣየሽ ኢና። ኣብዚ ክረምቲ 2 ወርሒ ውሽጢ ሳክሰስ ሰሚናር ዓብዪ ናይ ሰሚናር ኮንሰርት ኣብ መቐለ መበገሲኡ ገይሩ ኣብ ኩለን ዞባታት እውን ቱር ብምግባር
بعينة فولين ناي مجمرتان سمينار كندالينا زيت راح يكونن اب تግራይ ዘሎ ናይ መጓዓዝያ ፀገም ንምፍታሕ አዱሊስ ትራንስፖርት ዝበሃል ናይ ኤሌክትሪክ ባስን ሚኒባስን መጓዓዝያ አገልግሎት ዝህብ ትካል ኣብ ከይድ ምጥያሽና ንርከብ ኣብዚ ናይ ክረምቲ ወቅት እዚ ከይድ ምጥያሽ ሙሉእ ወዲና ስራሕ ክንጅምር ሽቶ ቀሚጥና ኣብ ምንቅስቃስ ንርከብ زيت راح يكونن ካልእ ዜናውን ኣለና ሳክሰስ ምስ ዝተፈላልዩ ናይ ኤሌክትሪክ መኪና ኣምረትን ኣቅረብትን ብዝገበርናዮ ፍሉይ ምርድዳእ መሰረት ኣብ ትግራይ ናይ ዝተፈላልዩ ናይ ኤሌክትሪክ ተሽከርከርቲ ውክልና ሒዝና ዝተፈላልያ ናይ ኤሌክትሪክ ተሽከርከርቲ ናይ መሸጣ ማእከላት ክንከፍትን ውክልና ወሲድና ክንሰርሕን ሙሉእ ምድላዋትና ወዲእና ኣለና ኣብ ሳክሰስ እንታይ ሰሪሕና ሕዝኸ እንታይ ክንሰርሕ ንሓስብ ኣለና እንተ ደሚርኩሞም ዳርጋ ኣብ ሳክሰስ ዘይስርሑ ስራሕቲ የለውን ማል ይከኣል እዩ ኣብ ትግራይ ዘለዎ ሓሳባት ዘለዎ ምህዞታት ዕዳጋ ክረኽቡ ክፋለጡ ሰብ ክሰምዖም ምስኦም ኮይኑ ክሰርሕ መዳይብ ናይ ምዞን ስራሕን ፈጠራ ውድድር ትካለጣይሽና ናይ ገዛ ፀገም ክንፈትሕ ዋሕስ ሪልስቴት ተጣይሽና ናይ ተሓሳስባ ናይ ርድኢት ናይ ተስፋ ምቁራጽ ኮታስ ንኹሎም ፀገማት መበገሲ ንኹሎም መፍትሕታት እውን መበገሲ ዝኾነ ኣእምሮና ንምልምላምን ዳግም ንምህናፅን ድማ ሳክሰስ ሰሚናር ኣጣይሽና ሕዚ ድማ ናይ መጓዓዝያ ፀገም ተጋሩ ንምፍታሕ ኣዱሊስ ነጣይሽ ኣለና ጎድኒ ንጎድኒ ዓቕሚ ትካልና ንምጥንኻር ናይ ኤሌክትሪክ ተሽከርከርቲ ድሌት ዘለዎም ኣካላት ብቐሊሉ ተምህርትታት ክረኽቡ ንምግባር ሳክሰስ ሞተርስ ዝበሃል ትካል እውን ካብ ዝተፈላለዩ ናይ ኤሌክትሪክ መኪና ኣምረትን ኣቅረብትን ውክልና ወሲድና ንሰርሕ ኣለና ክሳብ ሕዚ ብዝሰርሕናዮም ስራሕቲ ከምኡውን ክንሰርሖም ኣብ ትልምና ብዘእተናዮም ትልምታት ደስተኛታት ከም ዝኾንኩም በዓል ሙሉእ እምነት እዩ ተመልከቲ ክትኮኑ ግን ኣይድለን እዚ ትግራይ ንምንባር ምቹት ንምግባር ዝግበር ዘሎ ጉዕዞ ብሓደ ትካል ጥራሕ ዝዕወት ኣይኮነን እቲ ዘርኢ ክንዘርኦ ኩልና ክንዓስለሉ ኩልና ክንርብሐሉ ሓበራዊ ዓቕምታትና ንሓበራዊ ረብሓና ክንጥቀም ንዓኻትኩም ፃውዒት ከቕርብ የመጽእ ኣብዚ ዩቲዩብ እዚ ሓድሽ ኣተሓሳስባ ክንለማም ፀገማትና ኣብ ኣተሓሳስባ ከም ዝበቕሉ መፍትሒታቶም እውን ኣብ ኣተሓሳስባ ክነብቁሎ ሓላፍነት ምውሳድ ዝኽእል ትውልዲ ክነፍሪ ኣብ ፀገማትና ክንድሃል ዘይኮነስ ናብ ዕድል እንቕይረሉ ልምዲ ክነማዕብል ተልእኮ ዘለዎም ትካላት ብሓባር ክነጣይሽ ይፅውዕኩም ኣለኹ በብግዚኡ ናዋኹም ነብሎም ናይ ስልጠና ትሕዝቶታት ናይ ቢዝነስ ሓሳባት ካልኦት ዓውደ ምምኻራት ናባኻትኩም ንኽበፅሕ ሳብስክራይብ ብምግባር ናብ ካልኦት ንኽበፅሕ ሼር ብምግባር እታ ናይ መጀመርያ ስጉሚ ብሓባር ክትስርሐና ትኽእል ጉዕዞ ጀምርዋ ኣብ ነጣይሾም ዘለና ትካላት ኢንቨስት ግበሩ ኣብ ተጣይሾም ኣገልግሎት ኣብ መሃብ ዝርከቡ ትካላትና ድማ መፂኹም ኣዚኹም ክትሕጎስሉ ትኽእሉ ኣገልግሎት ረኸቡ ማንም መፅኡ ትግራይ ንምንባር ምቹት ክገብረልና ኣይኽእልን እዩ ኣነ ንስኺ ንስኻ ኣባኻ ዘሎ ፍልጠት ኣባኻ ዘሎ ልምዲ ኣባይ ዘሎ ስምዒት ኣብቲ ሓደ ዘሎ ገንዘብ ምስ ተፍቲ ካልእ ዘሎ ሪሶርስ እንትነዋህዶ ብቕንዕና ትግራይ ንምንባር ምቹቲ ክትከውን እያ እዚ ወግዕ እዚ መልእኽቲ እዚ ናባኹም እንተብል ትግራይ ሕዚ ዘለትሉ ኩነታት ስለ ዝረሳዕኽዎ ሕዚ ዘለትሉ ኩነታት ችላ ስለ ዝበልክዎ ዘየሻቕል ኮይኑ ኣይኮነ እኳ ደኣስ ኣዝዩ የሻቕለኒ ስለ ዘሎ ኣዝዮም ሕዚ ዘለውኒ ስግኣታት ናይ ፅባሕ ህይወተይ ከይውስንዎ ካብ ዘለኒ ስግኣት ንናይ ፅባሕ ህይወተይ ሓላፍነት ክወስድ ካብ ዘለኒ ትብዓትን ምልዓልን ሞራልን ድሌትን ደኣምበር ከማኻትኩም ከም ኩልኩም ኣብ ትግራይ ዘሎ ስግኣት እዩ ኣብ ትግራይ ዘሎ ስኽፍታ እዩ ኣብ ትግራይ ዘሎ ክራይሲስ ዕለታዊ መነባብረይ ዕለታዊ ሕልምታተይ ብትዝደለኽዎ ደረጃ ከይኸውን ንድሕሪት እናጎተተኒ ዝርከብ እሞ ከደኣ መን ክንፅቢ መን እናተፀበና ክሳብ ሕዚ ፀገማትና ፈትሒልና መን ከሞ ኣሻጊሩና ነዚኦም ኩሎም መልሳት ሕዚ ኣብዚ ሰዓት እዚ ዘለና ኣካላት ሰብ ታሪክ ሰብ ሓላፍነት እዩ ብትብዓት ብጥበብ እቲ ሕዚ ዘሎ ኩነታት ናብ ኣወንታ ቀይርና ኣብ መፍትሕታት ተትኩርና ተስፋ ካብ ምቁራፅ ፀገማትና ቀዋሚ ካብ ዝገብር ግብረ መልሲ ብምቁጣብ እቶም ኣብ ስልጠናታትና ነካፍለኩምን ካልኦትን ጥበባት ተጠቂምና እንተ ተሻጊርናን ኣብ ትግራይ እንፀላልዩ ዝነበረ ፀገም ዝቀየሩ ብደሚቕ ታሪክ ዝተፃሓፈ ታሪክ ክህልየና እዩ እቶም ሕዚ እኒአው ፀገማት ንፅባሕ እውን ክሻገሩ ብዝኽእሉ ኣቀባብላ እንተተቐቢልናዮም ድማ ትግራይ ንምንባር ኣፀጋሚት ንኽትከውን ኣስተዋፅኦ ዝገበሩ ተባሂልና ብደቅናን ብትውልድን ክንውቀስን ክንሓፍረን ኢና ልዕሊ ኩሉ ድማ ደስ ዘይብል
ዘይንብህጉ ህይወት ክንነብር ኢና ስለዚ ክቡራትን ክቡራን ኣነ እዚ ሓላፍነት እዚ ክወስድ ከለኹ ማንም ኮይነ ይኮነ ከም ሓደ መንእሰይ ከም ሓደ ሓላፍነት ዝስምዖ መንእሰይ እናም ከም ሓደ ስለ ለውጢ ዘጽንዕ ዘሎ ስለ ዓወት ዘጽንዕ ዘሎ ስለ ኣወንታዊ ኣተሓሳስባን ኣወንታዊ ልምድታትን ዘጽንዕን ዝለማመድን ዘሎ መንእሰይ ግን ኮፍ ኢለ ነገራት ብዝመጽዎ ንኽቕጽሉ ክርኢ ዘይኮነስ ተላዒለ ብትብዓት ክምክት ልዕሊ ጸገማተይ ኮይነ ጽባሐይ ክርኢ ስለ ወገነይ ስለ ባዕለይ ስለ ቤተሰበይ ስለ ዓደይ ናይ ባዕለይ ሓላፍነት ክዋጻእ ትዩታይ ገበረ ቲኣታይ ገበረት ማል ሓዲገ ኣነ ታይ ገበርኩ ዝብል መንነት ክሃንጽ ከም ዝቃለስ ዘሎ መንእሰይ ውጽኢታት ረኺቦሎም ትካላት ኣጣይሽና ንባዕልናን ነብዙርያና ዘሎ ኣካላትን ስራሕ ዕድል ፈጢርና ኢና ንባዕልናን ኣብ ዙርያና ዘሎ ኣካላትን ንኽንስልጥንን ጸገማትና ካብ ክፈጥሩልና ዝነበሩ ራዕዲ ልዕሊልና ክንርኢ ህድኣት ክንላበስ ብጥበብ ጸገማትና ክንፈትሕ ጽባሕ ረህዋ ከም ዘሎ ዕቤት ከም ዘሎ ምስሎም ዝገጠመና ጸገም ክንቃለስን ብጥበብ ክነሽንፍን ኣኽኢሉና እዩ ስለዚ ደጊመ ይዕድመኩም ኣለኹ ኣብ ማሕበራዊ ሚድያታትና ቤተሰብ ኩኑ ኣብ ነዳሎም ስልጠናታት በኣካል ተረኸቡ ኣብ ስልጠናታትና ክሳተፍ እትደልይዎ በዓልሞያ ሓብሩና ኣብ ስልጠናታትና ክነካትቶም ክነቕርቦም ዝግበአና ትሕዝቶታት ሓብሩና ኣብ ስልጠናታትና ክዳለውልኩም እትደልይዎም ቦታታት ሓብሩና ክንፈትሖም እንኽእል ጸገማት ናይ ስራሕ መማረጽታት ናይ ቢዝነስ አይዲያታት ሼር ግወርና ብሓባር ኮይና ናብ ረብሓ ናብ ትካል ናብ ዕድል ክንቅይሮ ንሕና ኣብ ዘቕረብናዮም ጸገም ፈቲሕኻ ትርፊ ክርከቦም ዝኽእል ትካላት ድማ ዕሰሉና ብሓባር ኮይና ነግህዶ ሕልምና ትግራይ ንምንባር ምቹቲ ምግባር እዩ ናይዚ ለውጥ እዚ ሰብ ዋና ክትኮኑ ተደሊኹም ዳይ ተኸተሉና ክብረት ይሃበለ